ዝኾነ ሰባት ኣብ ሓደ ደረጃ ተዳበፅሖም ኣለዉ ክበፅሕ ከም ዝኽእል መርኣይ እዮም ክትፈርሖ ትኽእል ወይ ከዓ ክግበር ዘይክእል ዝመስለካ ነገር ገይሮሞ ተዳትርኢ ኣለኻ ኾንካ ከም ዝበፅሕ መርኣይ እዮም ስለዚ ከም ኢንስፓይሬሽን ዳ ንጠቀመሎም እምበር ከም ዝወደቕና ወይ ከም ዝተሓትና ከም ዝስማዓና ቅንኢ ከም ዝስማዓና ኣርኣያ ይግበሮ ሰላም ጽቡቃት ሽመይ ናደይ ዝበሃል እዚ ዩቲዩብ ቻነል ካ ዝተፈላለዩ ሓሳባት ሼር ዝገብረሉና ዩቲዩብ ቻነል እዩ ናይ ሎማዓንቲ ቪድዮና ካ ብሕቶ የጅምረልኩም ስለምንታይና ካልኦት ሰባት ጽቡቅ ክረኽቡ ከለዉ ካብ ሓደ መድረኽ ናብ ሓደ መድረኽ ክሰጋገሩ ከለዉ ወይ ከዓ ክዕወቱ ከለዉ ውሽጥና ኣንዛ ዝስምዖ እዚ ሕማቕ ሰባት ስለዝኾንና ኣይኮነን ዝበዛሕና ሕማቓት ወይ ሓሳዳት ስለዝኾንና ከም ዝስማዓና እዩ ዝመስለና እዚ ግን ብሰንኪ ሰለስተ ነገራት ዝመፅእ ስነ ኣእምሮኣዊ ግብረ መልሲ እዩ ስለዚ ናይ ሎማዓንቲ ቪድዮና ኣብ ውሽጥና ተቐቢሩ ዘሎ ናይ ቅንኢ ሰንሰለት ሴርና ብዓወት ናይ ካልኦት ሰባት እንዳተሓጎስና ከመይ ጌርና ናትና በረኻ ትረክብ እየ ምሳኹም ሼር ገብር ካብ መጀመርታ ክሳብ መወዳእታ ምሳይ ፅንሑ ሕጂ እቶም ሰለስተ ነዚ ስምዒት ዘምፅኡ ነገራት ንርአዮም ተቐዳመይቲ ናይ ውድድር ዓለም እዩ ንሕና ከም ሕብረተሰብ ስድራና እንዳወዳደሩ ዘምፁና ሰባት ኢና ኣብ መንጎ ፋሚሊ ክኸውን ይኽእል እዩ ምስ ጎረባብትና ክኸውን ይኽእል እዩ ኩሉ ግዜ ውድድር ኣሎ ጓልኩስቶስ ከረያ እሳ ከም ዝነጥብ ምፅኣ ሞኻ ክንደይ ስራሕ እንዳገበረት ንሳ ግን ካብ ትምህርቲ ወጣ ወል ሓንቲ ስራሕ የብልክን ግን ከዓ ምናምን ይኺ ወዲ ክርስቶስ ከራዮ ወዲ ርኣያ ቦኻስ ከራዮ ንሱ ድሮ ከመይ ክብሮ ምስኻ ኩሉ ግዜ ምስ ደፈርካኒ ኩሉ ግዜ ውድድር ህይወትና ከይተረድኦም ናይ ቅንኢ መንፈስ ወይ ከዓ ንሰባት ናይ ውድቀት ምምናይ መንፈስ እንዳዓበዩልና እዮም ድመፁ ውሽና ንምንታይ ናቶም ውድቀት እዩ ንዓና ሴፍ ክገብረና ድኽእል ካብ ከምዚ ዓይነት ውድድር ማለት እዩ ኩሉ ግዜ ምስ ከባቢና ዘለዉ ሰባት እንዳወዳደሩ ስለዘምፁና ከዓ ምስ ዓበና ወርዝ ንኸውን ማለት እዩ ናይ መሓዙትና ዕቤት ደስ ዘይብለና ምክንያቱ ህይወትና ምስኦም ነወዳድሮ እሞ ንሕና ድሕሪ ዝተረፍና ወይ ዝወደቕና ስለዝመስለና ውድቀቶም ጥራይ ንምነ ሰባት ኢና ንኸውን እታ ካልአይቲ ናብ ከምዚ ዓይነት ስምዒት እትወልና ተለኻ ነፍስኻ ትሒትካ ምርኣይን ርእስኻ ዘይምእማን ማለት እዩ ከምኡውን ፐርፐስ ዘይምህላውን እንተ ደኣ ውሽጥና ፖቴንሻል ከም ዘለዎ ናትና ፀጋ ከም ዘለና ናትና ዕላማ ከም ዘለና ተደኣ ዘይንኣምን ኮይና ወይ ከዓ ነፍስና ትሒትና ተደኣ ንሪኣ ኮይና ካልኦት ሰባት ብዝገበርዎ ዓወት እንዳሓረርና ኢና ንነብር ወይ ብዝኸድዎ በትሶም ተጠቀሙሉ ፀጋ ንሕና ውሽጥና እንዳተቓፀለ እዩ ዝነብር ፐርፐስ ተዘይብልና እውን at the same time ከምኡ እንታይ ዕላማ ዘለዎም ሰባት ናቶም ጎል ክሕንፅፁ ከለዉ ንሕና ኸ ኣብቲ ዘዝሓንፀፅዎ ጎል እምኒ ምቕማጥ ንዕኦም ዕንቃፍ ይኸውን ናትና ዕላማ ማለት እዩ እዚ ፖቴንሻል ካደይ ምፍላጥ ወይ ከዓ ርእስኻ ትሒትካ ምርኣይ እውን ናብ ከምዚ ዓይነት ስምዒት የውድቐና እዩ እታ ሳልሰይቲ ከዓ ኩሉ ሰብ ናቱ ጆርኒን ናቱ ግዜን ከም ዘለዎ ዘይምፍላጥ ንኣብነት ኣብ ንኸዶ ህይወት ንሕና ብዙሕ እንዳፃዓርና ንእሽተይ ፅዒሮም ቀልጢፎም ዝዕወቱ ሰባት ክንርኢ ንኽእል ንኸውን እሶም ናቶም ጆርኒ ኣለዎም ናቶም መንገዲ ኣለዎም ንሕና እውን ናትና መንገዲ ኣለና ለዚ ናብ ዝግልፅ ዘብል የብለን ኩሉ ዝደለናዮ ኣብቲ ናቱ ግዜ ኣብ ትኽክል ሰዓት ክበፅሕ እዩ እንተዘይኮይኑ ግን ናትና ጆርኒ ናትና ግዜን ከም ዘለና ተዳ ዘይንፈልጥ ኮይና ግን ናይ ካልኦት ሰባት ቀልጢፉ ምዃን ንዓና ተስፋ ቅሪፁ ናብ ቅንኢ እዩ ዘውድቐና ለዚ እዚኦም ቶም ሰለስተ ዓበይቲ ነገራት ናብ ቅንኢ ከም ንወድቕ ዝገብሩና እዮም ኔክስት ንሪኦ ከመይ ጌርና ነዚ ንፈትሖ ማለት እዩ ተቐዳመይቲ ትመፅእ እንታያ ፈውሲ ንኽንረክብ ሕማምና ክንኣምነሉ ኣለና ዝበዛሕና ቅንኢ ከም ኣዝዩ ሕማቕ ስምዒት ስለዝግለፅ ኣብ ቅድሚ ሰባት ዘቕርበና ምስ ነፍስና እውን ዘባእሰና ስለዝኾነ ኣድሚት ኣይንገብሮን ኢና ቀኒእና ከለና ከምዘይ ቀናእና ኢና ኣክት ንገብር ወላ ንውሽጥና ኢና ክንሕስዎ ንፍትን ብዛዕባ ዝኾነ ሰብ ምስ ሰባት ክንዛረብ ከለና ከዓ ውሽጥና እኮ ቅንኢ ተሰሚዕዎ እዩ ከምኡ ዝብል ዘሎ ግን ንዓኣ ሓሊአ እኮ ንኑ ከምዚ ተኮይኑ እኮ ከምዚ ይኮነን ነመኽኒኢና እምበረ ኣድሚት ኣይንገብሮን ኢና እንተ ደኣ ዘይኣሚንናሉ ከዓ ኣብ ውሽጢ ተቐቢሩ እዩ ፅባሕ ንኮ ናብ ካልእ ከቢድ ሳዕቤን ዝመፅእ ሰባት እኮ ነቲ ቅንኢ ምስ ቀበርዎ ነዊሕ ምስ ሓዝዎ እዮም እኮ ኣብ ቅትለት ዝበፅሑ ክንደይ ሰባት ናብ እንዳጠንቋልን ገለን ከይዶም ኣዕውራ ኣብላ ኣድክዮ ገለ ዝብሉ እኮ ዝተቐብረ ቅንኢ መወዳእታ ኣብዚ ዘብፅሖም ለዚ መጀመርታ ኣድሚት ምግባር ኣነስ ብክስቶ ቀኒአ ኣለኹ ኣነስ ብክስቶ ዓርከይ ቀኒአ ኣለኹ ቀኒአ ኣለኹ ኢልካ ኣድሚት ምግባር እታ ናይ መጀመርታ ፈውሲ እታ ካልአይቲ መፅእ ተለኻ ዘይምውድዳር እዚኣ ብሓደ ዝፈትዎ መምህረይ ዝሃባ ኣብነት ክነግረኩም
نحنا كلاتنا خمس صارح موسيقى من وسدا نفسنا قالينا جيتار قالينا خبرو قالينا واطا قالينا ساكسفونينا كندي كرار واطا خون داتا مني كرار كيكون المويتي كندي واطا خا كرار خون داتا مني واطا خيكون المويتي نحنا واطا خوينا نهبو صبو دمصلو كرار كوينا نهبو صبو دمصلو انت دا حبيرنا بهارمن خا نهبو زبلت دمصلو سلازم سكالوت موددار يلينا نحنا ناتنا نقر على لينا أبانا مسرح يزلينا موددار تخوينو خا مس نفسنا موددار مس تتمال زنبرنايو سب موددار نعقو مبلات انت زي كوينو جن مسكالوت كنو وادادر جزينا عدمينا باخينا ناز عالم ولا حنت خيتتك أمنا لا تزقبانا كي حابنايا ويكا انجوي كي قبرنايا كالو السوات اندار أنا بقن اندا حاررنا موت كتر كبنايا مالتي أساسال زيتخا نايكال أو سوات حاف مبال نات كاود قد كم زي كونه ممان زخونه سوات أب حدا درجات الأبز حمالو كبتصح كم زخل مرأي كتفرحو تخل ويكا كجبر زي كإز مسلك كان أجر جيرو موتراتر إلا خونكا كم زبتصح مرأي مساز كم inspiration دا أنتك أملون بر كم زودقنا ويكم زتحتنا خمس معنا كن خمس معنا أرأي نكبرهم. So let's make them our inspiration. كابزقن إذا نخندحن مالتي. إذا رابعتنا يمودات أنكا إجزابير قديمو زي سرحو بحجون فتيمو زي سرحو بلوت فترة مخان كامفلات. نبزع عالم كلمة كلنا إجزابيرنا ناتنا علامة هيبناي. ناتنا أنا ترى ناتي علامة خيجابر قوة دامويته. بالحريز جابرو يلن بقول ما يونز جابرو يلن. ساز أكرميو كلنا فوليات فتراتنا. لازم بوتنشال ناتنا تقدر خمزلنا فريقنا نعقو ببربار نعقو أم مفلات نعقو أم معباي زمت أنا له علامة أم منبار تدعم نحلفو خوينا جزينا خلوت نرئيلو بخان أوت نقن قالو جزي أي كلونا يعني نمنتي نفسنا زمت أنا له علامة أم منبار بيزس لازلنا مالتي زين تنا 4 فوس خونا زخلين بعبي حاب طولتنا خلو جزي እግዚአብሔር አቦይ ቀና ልቤ ይፈውሰልኝ ካምጽላይነ ምንታይ ቅን ማለት ከም ሕማም ካንሰር ቡሽጥ ይበቃ ዝበልዓና ሕማም ስለዝኾነ አብጸሎትናውን ኮሜልና ህንጽል ጽቦዩ ከመጀመርታ xሳም ወዳታ ስለሰማዕኩምኒ በጣም ቴንኪዩ እዛ ዩቲዩብ ቻናል ናቲ ሓዳሽ ስለዝኾነት ሼር ላይክ ሰብስክራይብ ምግባር አይትረስዑ ይኹም በጣም ይስፈትወኩም